ብተፈጥራዊ ጽባቐ ዝተዓደለ ኣልቤርታ ዝበሃል ዞባ ናይ ካናዳ ሓደ ካብቶም ዓበይቲ መስሕብ በጻሕትን መዕቆቢ ዝተፈላለዩ እንስሳ ዘገዳምን ኮይኑ ዓቢ እጃም ዘበርክት ዘሎ ባንፍ ናሽናል ፓርክ ዝበሃል ሃብታም ሃገራዊ ሕዛእቲ እውን ዘጠቓለለ እዩ። ኣብ ባንፍ ናሽናል ፓርክ ሽሑኳ ኣዝዮም ብዙሓት እንስሳ ዘገዳም ዝርከቡ ተኾኑ እቶም ብቐሊሉ ዝልለዩን ፍሉጣትን ግን ጸሊም ድቢ፣ ግሪዝሊ ድቢ፣ ኤልክ፣ ዓብ ኦርኖም ዝበሃሉ ኣባጊዕ በረኻ፣ ሙስ፣ ተዃሉ፣ ካሪቡ ዝበሃሉ ንዓጋዜን ዝመሳሰሉ በላዕቲ ሳዕሪ፣ ናይ ጎቦታት ኣጣል፣ ዲር፣ ካዮቲ፣ ማውንቴን ላዮን ወይ ናይ ጎቦ ኣንበሳ፣ ኮጋር፣ ቦልድ ኤግል ወይ ጻዕዳ ንስሪ፣ ፒካን፣ ህዋይ፣ ማርሞትን ይርከቦም። እቲ ዝያዳ ኩሎም ዞም እንስሳታት ኣቓልቦ ናይ በጻሕትን ኣካየድቲ ሃገራዊ ሕዛእትን ዝሰሓበ ግን እቲ ዘቦስ ብዝብል ደቂ እቲ ከባቢ ዝውፅሉ ሳጓን ብኣካየድቲ እቲ ናሽናል ፓርክ ድማ ድቢ ቁፅሪ 122 ተባሂሉ ዝጽዋዕ ካብ ዓሌት ግሪዝሊ ዝኾነ ኣዝዩ ገዚፍ ተባዕታይ ድቢ እዩ። ደቦስ ንኹሎም ብዓይኒ ተጻብኦ ዝጠመቶም ናብ ሕዛእቱ ዝኣተዉ ዓሌቱ ይኹኑ ዘይዓሌቱ ድብታት ብዘይንሕስያ እናቐዘፈ ሰፊሕ ግዝኣታት እዩ ዘመሓድር። ካብ ስፍሓቲ ዘመሓድሮ ግዝኣት ዝተለዓለ ንዝበዝሓ ኣብቲ ሕዛእቲ ዘለዋ ኣንስትዮ ድብታት ምስኡ ጥራይ ከም ዝዋሰባ ስለ ዘገድደን ኣብ ቀረባ ዓመታት ዝተኻየዱ መጽናዕትታት ሰብ ዓሚእታዊት ናይቶም ኣብቲ ናሽናል ፓርክ ዝተወልዱ ዓሌት ግሪዝሊ ደቁ ምዃኖም እዩ ክረጋገጽ ክኢሉ። ትርኢቱ ካብ ኩሎም ከምኡ ግሪዝሊ ዝኾኑ ድብታት ጎብለሊሉ ዝርአ ክሳብ 320 ዝምዘን ብማዕዶ ክልለ ዘየጸግም ኣዝዩ ገዚፍ እዩ። እቲ ቐንዲ ንዝንኡ ሰማይ ዝሰቐሎ ነገር ግን ካብ 2013 ጀሚሩ 2 ግዜ ብዝሓልፋ ባቡራት ተገጭዩ ብህይወት ክድሕን ምኽኣል እዩ። ብህይወት ድሒኑ ጥራይ ዘይኮነ በቲ ሓደጋ ከይተጎድአን ከይሰንበደን ደጊሙ ናብቲ መገዲ ባቡራት ተመሊሱ እዩ ሃዱኑ ቐጺሉ። ደቦስ ኣብ ሃይወይ ጽርግያታትን መገዲ ባቡራትን ብብዝሒ ዝርአ ከም ካልኦት ድብታት እውን ናብ ሰብ ዝነብሩሉ ከባቢታትን ገዛውትን ዘወን እናበለ ምቕልቃል ስለ ዘይርዕድ ተመራመርቲ ብቐረባ ስለምንታዩ ጽርግያታትን መገዲ ባቡርን ዝመርጽ ከጽንዕዎ ኣኽኢልዎም እዩ። እቲ ምኽንያት ከዓ ሰባት ካብ መካይንን ባቡራትን ተረፍ መረፍ መግቢ ናይ ምድርባይ ኣመል ስለ ዘለዎም እዚ ኣርሓ ድቢ ነዚ ጠባይ ኣጽኒዑ በቲ ሓደጋ ናይ ባቡራት እውን ከይተዳህለ ደጊሙ ናብቲ መገዲ ባቡራትን ሃይወይ ጽርግያታትን ስሕት ኢሉ እውን ናብቲ ኣብ ወሰናስን ናይቲ ጫካታት ዘሎ ሓውሲ ከተማታትን ክቀላቐል ዝርአ። እዚ ሎሚ ኣብ ናይ 20ታት ዕድመ ዝርከብ ዘሎ ደቦስ ብመለክዒ ናይ ግሪዝሊ ድብታት ዕምሪ ናብ እርጋን እዩ ዝጸጋጋዕ ዘሎ። ኣብ ቀረባ ግዜ እውን ኣብ ገጹን ኣብ ዳሕረዋይ መሓውርን ከቢድ ጉድኣትን ቁስልን ከም ዝወረዶ እዩ ተሰኒዱ። እቲ ምኽንያት ከዓ ካብኡ ብዝንእሱ ከም በዓል ድቢ ቁፅሪ 136 ዝኣመሰሉ ብናይ ግሪዝሊ መለክዒ ዕምሪ ከም መንእሰያት ዝቝጸሩ ድብታት ንግዝኣታቱን ነተን ንበይኑ ጥራይ ዝዋሰበን ዝነበረ ኣንስትዮን ክቃጸጽዎን ክደፍርዎን ስለ ዝጀመሩ እዩ። ይኹን ደኣ እምበር ደቦስ ወላ እኳ ዝኾነ ተጻብኦን ጉድኣትን ይግጠሞ ዝለመዶ ካብ ምግባር ከይተቖጠበ ኣብ ቀረባ ሳምንታት ከም ቀደሙ ኣብ መገዲ ባቡራትን ጽርግያታትን ዘዋን ክብል ተራእዩ እዩ። ሰብ መዚ ናሽናል ፓርክታት ናይ ካናዳ ምስ ካናድያን ፓሲፊክ ሬልዌይ ዝበሃል ናይ መጓዓዝያ ባቡር ካምፓኒ ብምትሕብባር ነቲ ብብዝሒ ክጋጥም ዝጀመረ ሞት ድብታት ብሰንኪ ባቡራት ንምንካይ ብጂፒኤስ ኮላር ዳታ ዝተሰነ ናይ 5 ዓመት መጽናዕቲ ጀሚሩ ነቲ ሓደጋታት ብኸመይ ክንክዮ ከም ዝኽእልን ጠንቁ ንምውጋድን ጻዕርታት ኣበጊሶም እዮም። መቸም በየናይ ድቢ ነቲ መጽናዕቲ ከም ዝጀመርዎ ኣይትስሕትዎ እንትኾኑ እወ ብዘቦስ ወይ ድቢ ቁፅሪ 122 እዩ ተጀሚሩት መጽናዕትታት ዝያዳ ኣብቲ ቦታ ሓደጋታት ስለ ዝርአን ንባዕሉ እውን 2 ግዜ ብባቡር ሓደጋ ስለ ዝወደቆ
شحكوا دبتات نحاد حدهم تهدادينهم زبلالعون تزيكون دبوس جن أبو حدا قات أميتات نتهم نابجز أتو زأتو سألمتن جريزلن زعينتهم عليتات دبي كأتيلوهم تراي زيكونه كاب أكلاتهم النابجاجلة خقوادسون ترأيو زي لمود بحريات نتي نبعلو زي نبور طباين حلف زبلت قبللتان زرئي أرحقن كلهم دوز جمرة زي نبور عملي نيرو أب حاد إوان كاب بانف ناشنال بارك حليفو أب يوهو ناشنال بارك كساب كوتني ناشنال بارك زرقح كلتش عن 540 كيلومتر زعبيتو سفي حجزات كزاونن بزي رعدي حزات كالوت دبتات دفيرو كأتون ككرافسن زترأي دبوس كاب كلهم عليت دبتات نايت خبابون ازدحر كلهم ناب هايبرنيشن زاتون وينتر مستودعون قدم كلهم كابتي ناي هايبرنيشن غودا غدو زوصن فولي طبايون اب عيني تمرامرتي كأتو كيليو هايبرنيشن منالبات زين فلت أقال كتكون سلتخل سفح زبلن نصورن مردأتا نخيلونا ترجمون علامون كندسسينا أب مسرح هيوت قلا فطرات هايبرنيشن زبال كونتالو هايبرنيشن مالت أزينو ويحدك أس ويمدسكال كابزخونا نتفتات ناي قلا إنساتات أب تحشكار وقتي ناي وينتريو كم جوجل ترانزليشنن كالوتن زامسلا حزبنا ቋንቋ እንግሊሽ ናብ ትግርኛ ንምትርጋም ዝጥቀመለን አፕሊኬሽናት ንዊንተር ክረምቲ ኢለን ዝትርጉሞ ግን ፍጹም ጌጋዩ ዊንተር ኣብ ተመሳሳሊ ናይ ሓጋይ ግዜ ናይ ዓድና ዝኽሰት ወቅት እዩ ክረምትኻ ኣብ ተመሳሳሊ ናይ ሳመር ግዜ ዝኽሰት ወቅት እዩ ስለዚ ዊንተር ሓጋዩ እቲ ፍልልይ ሓጋይ ናይ ዓድና ንቑፅ እዩ ዊንተር ናይ ካልኦት ሃገራት ግን نمدري بورجن بردن زشفن أسكحكحي وقتيو ناب هايبرنيشن مسن ملس دبي حدا كابتوم أب أوان وينتر ناب هايبرنيشن مسرح زأتو فوتراتيو ناستات سلسة أوارحكا كأديموم أبزدالوو ويزمرزو قدا قدي بمئتاويم ديك إسوم زحلفو إذن مقبار نفس وكف دبي ببزحي مقبي بمبلعن بمخزانن كبدت أكلاتهم درجة بعزفي وسيخمهم ناب هايبرنيشن زاتو أب أوانتي نويح دكاس ناي وينتركا سرعة محقق مقبيني أكلاتهم فتنتو بمقناس باب قرب اتي أب كرسوم زخزنو مقبن أب أكلاتهم زركب سبحن إنا تتغمي ساعت يهبومن يمامقومن اتي ناي سلست أوارح دكاس ناي وينتر وي هايبرنيشن مسمزامتي وقتي توديو كاب غودا غدوم كوصون كلوخا عبيرومن فصوم تقيايرومنيوم نابزا مدري دبخ زبلو دبوس وي دبي كسرميتن إسران كلتن مبار ناب هايبرنيشن دونغيو زاتولون قدمي كلومون زوصالون مخنيات منالبات أكلاتو أزيو غزيف سلازخونه زياده كلهم حيلن صعاتن زخونو مغبي سلازدليو إلوم يمزدمدمو تمرامرتي ازي بعل عبزنا زخونه أرحدبي شحكوا أبناي إرغان عدمه زركبن نتروتا استقراربن قدي من تخونه ولا يسعرو وغن مستوم ناين سنة حيلي زلومن لكأخم او جزاتي كخونو زسعرو زلوم تبعتيو كاب مكرفاسن نتن أنستيو كاب مكساتسنجن عدي أيو علن أبزحج جزيجن كمتي أقدم زقلتكو بسري عدمه مدفع زبزح جزي تسعيريو زودو زلو دبتات كاب كلهم زوم أبزا بلانيت زلو بلعتي سقا زخون فطرات اتزعبي حانقول وي برين زلوهم فطراتهم إذا مالتكن كاب كلهم فطرات زبول حيوم مالت هايكونا أبزقوان أب عالم شمون تستفلاليو عليتات دبي ألو نساتهم كا أمريكان بلاك بير آسياتيك بلاك بير براون أور غريزلي بير جيانت باندا بولار بير سلوز بير سبيكتاكلد بير كوم اون سام بير يبالو كاب كلهم عليتات اتزغزفه بولار بير كوينو كاب كلهم اتقندي ندق سبات حدغنيا كوينو تسنيدو زلوغن اتي بسلوز بير زفلت عليت دبيو ندق سبات كيتنكفون كيرأيون
ሓደጋ እናወደቐን ቀንዲ ገጽ እናጥቅዐን ብዙሓት ሰባት ስለ ዝጎድአ እዩ ኣዝዩ ሓደገኛ ተባሂሉ። ፖላር ቢርን ሽዑ እኳ ሓደገኛታትን ቀተልትን እንተኾኑ ብዙሕ ግዜ ምስ ሰባት ስለ ዘይራኸቡ ግን ብኦም ዝወርድ ሓደጋ ኣብ ልዕሊ ደቂ ሰባት ውሑድ እዩ። ካብ ኩሎም ዓሌታት ድቢ እቲ ዘይጓዳእን ብሩኽን ተባሂሉ ዝግለጽ ዳርጋ ኣብ ሙሉእ ዓለም ኣዝዩ ፍቱው ግን እቲ ጻዕዳን ጸሊምን ዝሕብሩን ኣብ ሃገረ ቻይና ጥራይ ዝርከብን ፓንዳ እዩ። ሓፈሻዊ ኩሎም ድብታት ኣብ ጥቓ ደቆም ንዝቐረበ ፍጡር ኣዝዮም ሓደገኛታት እዮም። እዞም ከም ደቂ ሰባት ብኽልተ መሓውሮም ደው ክብሉ ዝኽእሉ ፍጡራት ሽዑ እኳ ዝበዝሕ ግዜ ስጋ ዝመርጹ እንተኾኑ ኩሉ እቲ ንሕና ደቂ ሰባት ንበልዖ መግቢ ግን ክበልዑ ይኽእሉ እዮም። ናይ ምሽታት ዓቕሞም ኣዝዩ ልዑልን ምስቶም በላሕቲ ፍጡራት ናይዚ ዓለም እውን እዮም ዝምደቡ። እዞም ብስነ ፍልጠታዊ ናይ ላቲን ቃል ኦርሲድስ ዝበሃሉ ፍጡራት። ጸዓዱ ንድቢ ትምልከት ሓንቲ ብሂል ኣላቶም። ንሳ ኸኣ if it's black fight back, if it's brown lay down, if it's white say good night ትብል ብሂል። ትርጉማ ኸኣ እቲ ድቢ ጸሊም እንተኾይኑ ግጠሞ፣ ሓመዳዊ እንተኾይኑ ኣብ መሬት በጥበል፣ እቲ ድቢ ጻዕዳ እንተኾይኑ ግን ፖላር ቢር ማለት እዩ ንዓለም ቅበጻ ወይ ሞትካ ኣይተርፈካን እዩ ዝዓይነቱ ሰላም ለይትበሎ ወያ ትብል። ዝበዛሕና ኣብ ሰሜን ኤውሮጳ ኣሜሪካን ካናዳን ንቐመጥ ኣሕዋት ምናልባት በረኻ ኣብ ንወፀሉ እዋን ድቢ እንተገጢምና ዝኾነ ስምባደ ተዘይርኢናን ተዘይሃዲምናን ተመራጽ እዩ። ምኽንያቱ ብጉያ ካብ ስሪ መዓቶም ከነምልጥ ስለ ዘይንኽእል። ብዝያዳ ግን ቢር ስፕሬይ ዝበሃል ድቢ ዘይፈትዎ ፍሊት ስለ ዘሎ ንሱ ዓጢቕና ናብ ጫካታት እንተወፂና ተመራጽ እዩ። ኣብ መወዳእታ ኣነ ብውልቀይ ኣዝየ ካብ ዝፈትወን ናይ ድቢ ሓደጋ ዝረአየለን ፊልምታት The Revenant ከምኡውን The Edge ዝብላ ፊልምታት ክትከታተሉ እናዓደንኩ ኣብ ካልእ መደብ ብኻልእ ትሕዝቶ ክሳብ ንራኸብ ሰላም ንኹልኹም።